ሓንተ ነብሱ ጥራብ ዝነበረትሉ እዋን ድሕሪ 3 ዓመት ተገላገለት። ን3 ዓመት ኣብ ከብዳ ሒዛቶ ፀንሐት ወዳ ድሕሪ ምውላዳ ዓቐኑ ዓብ ብምንባሩ ኣብ ጭንቀት ኣትያ ነበረት እሞ ግድን ሓላፍነታ ንምውፃእ ካብ ሰብ ሓቢኣ ክትዕብዮ ወሰነት። ምክንያቱ ሰባት ነዚ ቆልዓ እንተሪኦ እሞ ብዙሕ ሽግር ከምፅሉ ከም ዝኽእሉ ስለዝተረድአት ምስ ኣቦ ብምዃን ክትዕብየሉ ናብ ትኽእል ሕቡእ ቦታ ኸደት። ሰላም ክቡራት ተኸታተልቲ መደብና ከመይ ፀኒሕኩም? ንሎም እምበኣር ኣብ 2023 ዝተዘርግሐት ኣይ ኣም ቪርጎ ዝተሰመየት ብልስት ፊልም ክትከውን እያ። ከም ትፈትውዎ ኣይጠራጥርን እና ሙሉእ ትሕዝቶኣ ክፍለኩም። ሓንቲ ድሕሪ 3 ዓመት ወሊዳ ወዲ ዓቐኑ ኣዝዩ ዓብዪ ብምዃኑ ሰባት እንተሪኦሞ ሞንስተር ኢሎም ስለዝሓስቡ ሓቢኣ ክትዕብዮ ወሰነት። ምስ ኣቦኡ ብምዃን ድማ ናብ ዝጥዕሞም ሕቡእ ቦታ ክትከይድ ንዕዘብ። እቲ ቆልዓ 3 ወርሒ ከይመልኦ ታተ ክብል ጀመረ። ሳይዙ ምስ ቆልዓ 3 ወርሒ ዝመጣጠን ኣይነበረን። በዚ ምክንያት ድማ ካብ ካልእ ሰብ ሓቢኦም ክከናኸንዎን ክዕብይዎን ዝወሰኑ ኣቦኡ ዘለዎ ቦታ ንምፍላይ ብብጫ ቦያ ቀለም ለኽዩ ይነግሮ። ወዶም ኩዲ ኢሎም ክሰሚዎ ከለዉ ዓመታት ሓሊፉ ኩዲ ዓብዩ ኣመና ገዚፍ ሰብ ኮይኑሎ። ኣብቲ ውሽጢ ገዛ ከም ልቡ ክንቀሳቐስ ብዘይምኽኣሉ መናድቕ ከይተረፉ ከፈራርሶም ጀመረ። ነዚ ሽግር ዝተዓዘቡ ወለዱ ድማ ብጣዕሚ ብምሕሳን ንዕኡ ዝምጥንን ዝኣክልን ገዛ ክሰርሑ ጀመሩ። ድሕሪ ዝተወሰነ ድማ እቲ ገዛ ሰሪሖም ወዲኦሞ ኩዲ ድማ ከም ድሌቱ ክንቀሳቐስ ክኢሉሎ 5 ሜትሮ ዝበፅሕ ዓራት እውን ሰርሕሉ። ከም ልቡ ድማ ክድቅስን ነፃነት ክስምዖን ጀመረ። እንተኾነ ግን ኩዲ ተሓቢእ ካብ ገዛ ምንባር ኣሰልችዎ ኣብ ደገ ንዝግበር ነገር ክዕዘብ ይደሊ ነበረ። ሓደ መዓልቲ ምሸት ድማ ወለዱ ደቂሶም ኣብ ዝነበሩሉ እዋን ደገ ክርኢ ወሰነ። ሰባት ከየስተውዕሉሉ ድማ ኣካሉ ብቆፅሊ ሸፈኖ። በዚ ድማ ኣብቲ ገርኒ ኤርያ ንዝዘናግዑ ዝነበሩ ሰባት ብተምሳት ክዕዘብ ጀመረ። ሃንደበት ግን ፊሊክስ ዝተባሃለ ሰብ ሽንቲ ማይ ሸይን ናብ ኩዲ ይፅጋዕ። ኩዲ ድማ ከይሸነሉ ብምባል ካብኡ ረሓቐ። ነዚ ዝተዓሰበ ፊሊክስ ድማ ብትርኢቱ ሰንቢዱ ፈዘዘ። ፀኒሑ ግን ስለዝሰኸርኩ ከምኡ ይመስለኒ ብምባል ሕጂ እውን ናብኡ ተፀግዐ። ኩዲ ድማ ዳግማይ ካብኡ ዝተወሰነ ሱግሚ ንድሕሪት ረሓቐ። ድሕሪ ዝሰንቢዱ ንኣዕሩኽቱ እንዳነገሮም ድማ ንምፅራይ ሕጂ እውን ናብኡ ይፅጋዕ። ኩዲ ድማ በቲ ነገር ተጨኒቑ ፊሊክስ እንዳረኣዮ ካብኡ ይሃድም። ፊሊክስ ድማ ነቲ ነገር ዳግማይ ንኣዕሩኽቱ ምስ ነገሮም የዕሩኽቱ ግን ኦም ክንቀሳቐስ ስለዘይክእል ሰኺርካ ኢኻ ኢሎም ይስሕቅዎ። ኩዲ ድማ ድሕሪ ዝኹሉ ነገር ዘጋጠሞ ንገዝኡ ተመሊሱ ኣብ ሻወሪ ሓዲሩ። ንፅባሒቱ ድማ እቶም ኣብቲ ጥቓ ናይ ኩዲ ዝነበሩ በዓል ፊሊክስ ሕጂ እውን ንኩዲ ይርእይዎ። ከምዘይተናኸልዎን ጥዑያት ምዃኖምን ስለዝረአየ ድማ ናብኦም ቀሪቡ ክረዳድኦምን ስፖርት እንዳሰርሐ ጉልበቱ የርእዮም። ቀደም ስፖርት ክሰርሕ ከሎ በይኑ ነበረ። ሕጂ ግን የዕሩኽቲ ዝረኸበ ይመስል። ድሕሪዚ ንበዓል ፊሊክስ ደገ ክዛወር ከም ዝደሊ ምስ ነገሮም ኣብ ድሕሪት መኪናኦም ሰቒሎሞ ከተማ ይወስድዎ። ናብ ሓደ ናይ መኪና ውድድር ዝካየደሉ ቦታ ምስ በፅሑ ድማ ነቶም ኣብኡ ዝነበሩ ሰባት ትኩረቶም ክስሕብ ከኣለ። ድሕሪ ፀወታ ድማ ምግቢ ንምብላዕ ናብ ሬስቶራንት ሒዞም ኸዱ። ኣብቲ ቤት ምግቢ ዝነበረት ምግቢ ተቕርብላራ ትበሃል ጓል ምስ ረኣያ ድማ ኩዲ ምስኣ ኣብ ፍሉይ ትዕዝብቲ ወደቐ። እቲ ዘገርም ድማ እዛ ጓል ንኩዲ ክትፈትዎ ከኣለት። ግን ብሓንሳብ ምስ ዝኾኑ ኣብ መንጎም ዘሎ ናይ ኣካላት ፍልሊ ብዙሕ ሽግር ከስዕበሎም ከም ዝኾነ ይሓስቡ። እዛ ጓል ንዑ ንምስዓም ከማን ካብኡ ርሒቓ እንዳጎየድ ናብኡ እንተዘይደይባ ዝሕሰብ ኣይኮነን። ላራ ግን ነዚ ኩሉ ፀገማት ከይኣመማ ክትላለዮ ወሰነት። ኩዲ ድማ ንዓኣ ንምርካብ ኣብቲ ገዛ ክመፅእ ከም ዘለዎ ስለዝተረድአ በርገር ምብላዕ ዘይፈቱን ዘሕመሞን ዋላ እንተኾነ ግን ንዓኣ ንምርካብ እንዳተመላለሰ በርገር ክገዝእ ጀመረ። ላራ ድማ ዝመላለሱ ንዓኣ ደሊኾም ዝኾነ ስለዝፈለጠት ኣብቲ ናይ ዝኸፍሉ ቅብሊት ወረቐት ናይ ልቢ ቅርፂ ብቀይሕ ቢሮ ስኢላ ትህቦ ነበረት።
እቲ ዘሕዝን ግን ኩዲ ስራሕ ዘይብሉ ክንሱ መዓልታዊ እንዳተመላለሰ ብርክር ዝገጽእ ሕጂ ድማ ሰልዲ ስለ ዝወድአ ናብ ወለዱ ብምኻድ ሰልዲ ክሓትት ጀመረ። ቤተሰቡ ድማ ካብ ገዛ ብዘይፍቓድ ምድፋእኻ ከይኣክል ሕጂ ድማ ሰልዲ ተሓተና ኣለኻ ብምባል ይቋየቕዎ። ስድሩ ሰልዲ ወላ እንተዘይሃብዎ ግን ናይ ሞዴል ስራሕ እንዳሰርሐ ሰልዲ ክረክብ ወሰነ። እቲ ስራሕ ኣመናትካ እኳ እንተነበረ ብዘይ ሰልዲ ንላራ ክለኽባ ከምዘይክእል ስለ ዝፈለጠ ግን ተጸሚሙ ይሰርሕ። ብዝረኸቦ ገንዘብ ድማ እንዳተመላለሰ ካብ ላራ በርገር ይገዝእ። ሓደ መዓልቲ ድማ ዘይሓሰቦ ላራ ናብኡ ተጸጊዓ ከም ዝፈተወቶ ነይከረቶ። ንበርገር ዘይኮነስ ንዓ ደሊ መጽእ ከም ዘሎ ስለ ዝፈለጠ ድማ ካልእ ምግብታት ናብ ዝሽየጠሉ ቦታ ሒዛቶ ኸደት። እቲ ዘስሐቕ ግን ኩዲ 20 ቢያቲ ክበልዕ ከኣለ። ካብቲ ቤት ምግቢ ምስ ወፁ ድማ ንምዝንጋዕ ናብ ገምገም ባሕሪ ኸዱ። ላራ ኣብ ሓንቲ ኮንቲነር ሰብ ኣሎን የለን ንምርግጋጽ ክትኩሕኩሕ ከላ ኢዳ ብፍጥነት ይንቀሳቐስ ነበረ። ነዚ ዝተዓዘበ ኩዲ ድማ ብኸመይ ከምኡ ከም ዝኸኣለ ይሓታ። ነሳ ድማ ሙሉእ ታሪኻ ከምዚ እንዳበለት ክትነግሮ ጀመረት። ብኸመይ ምዃኑ ብዘይተፈለጠ ምኽንያት ክትውለድ ከላ ናይ ብርሃን ፍጥነት ሒዛ ከም ዝተወለደትን ዝኾነ ነገር ክትሰርሕ ይኹን ክትከናውን ከላ ብኣመና ፍጥነት ከም ተተግብርን በዚ ምኽንያት ድማ ቤተሰባ ሓደ ነገር ክገብሩላ ክብሉ ንዓኣ ግን ናይ ብርሃን ፍጥነት ስለ ዘለዋ እቶም ነገራት ቀሲሎም ከም ዝረኣይዋን በዚ ድማ ብዙሕ ትሽገር ከም ዝነበረት ኣረድአቶ። ምስ ቤተሰባ ንምርድዳ ደብዳቤ ጽሒፎሙላ ከም ዝጸንሑን ንሳ ድማ ደብዳቤ እምቢባን ጽሒፋን ምስ ወደት ደቂሳ ምስ ተስአትን ቤተሰባ ግን ትርጉም ዘለዎ ጽሑፍ ከማን ከይጸሓፉን ከይሰርሑን ከም ተርክቦምን እዚ ድማ ኣብ ሂወታ ብዙሕ ተጽዕኖ ከም ዝፈጠረላ ነገረቶ። ነዚ ሽግር መፍትሕ ንምርካብ ድማ ብዙሕ ከም ዝሰርሑን ስድራኣ ደብዳቤ ምስ ጸሓፉላ ነቲ ደብዳቤ ንምርዳእ ክሳብ 50 ወይ 70 ግዜ ደጋጊማ ብርቃት እንዳንበበት ክትርድኦ ከም ዝፈተነትን በዚ ድማ ልክዕ ከም ኖርማል ሰብ ነገራት ቀሲላ ንምክንዋን ከም ዝጀመረትን ነገረቶ። ነገራት ንዓ ኣመና ቁልጡፍ ብምዃኖም ሕጂ በፂሓቶም ዘላ ንምብጻሕ ከማን 5 ዓመት ከም ዝጸንሐት ዘይመስላ ምዃኑ ኣረድአቶ። ኣብ ስራሓት ዝሰርሖ ስራሕ ብፍጥነት ስለተከናወን ሰባት እንታይ ትገብር ከም ዘላ ከማን ይርድኦም ኣይነበረን። ልዕሊ 10 ሰባት ንመዓልቲ ክሰርሕዎ ዝኽእሉ ስራሕ ንሳ ግን ብዝተወሰነ ደቃይቕ ሰሪሓ ከም ትውድኦን ኣብቲ ትሰርሖ ሪጋ እንተበፂሑ ከማን ንሳ ትጽዋዕ እሞ ነቶም ነገራት ቀልጢፋ ትውድኦም። ዓማኣ ድማ ብስራሓ ስለ ዝሕጎስ ካብ ካልኦት ሰራሕተኛታት ዕፅፊ ዝኸፍላ። ሕጂ ድማ እዞም ክልተ ዝተፈላለየ ተፈጥሮ ዘለዎም ሰባት ብሓንሳብ ክኾኑ ደልዮም ኣለዉ። ኣብ መጀመርያ ሎሚ ምሸት ንምርኻብ ቆፀራ ይሕዙ እሞ ኩዲ ናብ ገዝኡ ኣትዩ እንዳተዳለወ ናይ ኣቦ ጨና ሙሉእ ወላ እንተወድኦ ግን ኣብ ሙሉእ ኣካሉ ክበፅሕ ኣይከኣለን። ምስ ላራ ተራኺቦም ጽቡቕ ግዜ እንዳሕለፉ ዝነበሩሉ እዋን ድማ ሃንደበት ሓደ መልእኽቲ ይርብሾም። እቲ መልእኽቲ ዓር ኮምፒተር ሓሚሙ ናብ ሆስፒታል ኣብ ዝኸደሉ ግዜ ብዓለይትነት ምኽንያት ኣገልግሎት ክረክብ ብዘይምኽኣሉ ሂወቱ ክሓልፍ ከም ዝኽኣለ ዝሕብር መልእኽቲ ነበረ። በዚ ናይ ዓለይትነት ምፍልላይ ድማ ብዙሓት ሰባት ሰልፊ ካየዱ። እዚ ፒተር ዝተባህለ ሰብ ብሰንኪ ዓለይትነት ኣገልግሎት ተኸልኪሉ እምበር ኣብ ገዚኡ እንተዝሕከም ነይሩ ክድሕን ምኽኣለ። ሕጂ ድማ እዞም ሰልፈኛታት ናይ መጀመርያ ስርሖም እቲ ሆስፒታል ከጽው ብዝብል ሓሳብ ይሰማምዑ። እቲ ንእሽተይ ቆልዓ ሓደ ሓሳብ የምጽእ እሞ ንኹሎም ብናይ ሓሳብ ምናብ ይወስዶም። ኣብዛ ዓለም ብዓለይትነት ሽግር ዘምጽኡ ዘለዉ ሰባት ሰልዲ ዘለዎም ሰብ ጸጋ ከም ዝኾኑ እናረድኦም ነቲ ሆስፒታል ድሕሪ መጻዎም ነዞም ሰብ ጸጋ ኣብ ትሕቲ ቁፅጽር ምውዓል ከም ዝኾነ ይዛረብ። ኣብቲ ሰዓት ድማ ፖላይስ ዘንበዕ ጋዝ ናብኦም ክደርብዩ ጀመሩ። ላራ ግን ልክዕ ከም ናይ ብርሃን ቅልጣፈ ስለ ዘለዋ ነቲ ዝተደርብየሎም ዘንበዕ ጋዝ እንዳልዓለት ናብቶም ፖላይስ ትመልሶ ነበረት። በዚ ድማ ኩሎም ሰልፊ ንምክያድ ዝመፁ ሰባት ድምፆም ከስምዑ ጀመሩ። ብኻልእ ድማ በዓል ፊሊክስ ምስ ካልኦት ሰባት ክበኣሱ ጀመሩ። ኩዲ ድማ ኣብ መንጎኦም ብምእታው ከረጋግኦም ይፍትን። ኩዲ ናይቲ መባእስቶም ርእሲ እንዳደረዘ ከረጋግኦ ዝፈተነሉ ግዜ እቲ ሰብ ናቀት ተሰሚዕዎ ንኩዲ ነጢሩ ክሃርሞ ጀመረ። የዕሩኽቲ እውን ምስኡ ተደሪቦም ክሃርምዎ ጀመሩ። ኩዲ ግን ወልሓንቲ ክሕሞ ኣይከኣለን። ኣብ መወዳእታ ድማ ሓሪቑ ንኹሎም ናብ መሬት ይድርብዮም እሞ እቲ ዝግበርን ዘጋጥምን ዝነበረ ነገር ብላይቭ ኣብ ቴሌቪዥን ይመሓላለፍ ነበረ። ሓደ ሓይሊ ዝህብ ናይ ሮቦት ክዳን ዝጥቀም ሰብ ድማ ነቲ ዜና ይከታተሎ ነበረ።
ብናይ ኩዲ ነገር ሓሪቑ ድማ ብቕልጡፍ ናብቲ ቦታ ነፊሩ ብምኻድ ንኩዲ ብጎስጢ ሃሪሙ ብሰንሰለት ኣሲሩ ኣብ ጽርግያ ክጎቱ ጀመረ። በዚ ድማ ብንእሽተይ ዝተጀመረ ሰላማዊ ሰልፊ ናብ ዓብናዕቢ ተቐየረ። እቶም ተቃወምቲ ድማ ጸሊምን ድኻን ንምንታይ ብዛ ሃገር ክነብር ዘይክእል ብምባል ይቃወሙ። ኣብቲ ግዜ ንፒተር ዘጋጠሞ ነገር ከም ዝነበረ ብብሽክለታ እንዳኸደ ብዘጋጠሞ ሓደጋ ምኽንያት ናብ ሆስፒታል ይኸይድ። ኣብቲ ሆስፒታል ድማ ናይ ኢንሹራንስ ወረቐት ይሓትዎ። Do you have insurance? Sorry, Crown only takes people with insurance unless it's life-threatening. What? How you know it's not life-threatening? I mean... ብዙሕ ደም እንዳፈሰሶ ድማ ብዘይ ኢመርጀንሲ ካብቲ ሆስፒታል የውፅዎ። ብዙሕ ደም ስለዝፈሰሶ ድማ ናብ ገዝኡ እውን ክበፅሕ ኣይከኣለን። ነፅባሃይቱ ድማ ሞይቱ ተረኸበ። እዚ ነገር ዘሕመሞ ምንባር ኣብ ሰልፊ ኣትዮም እታ ከተማ ናብ ናዕቢ ኣትያ ዘላ። እቶም ጉጅለ ምድሓን ህይወት ንኹሉ ኣብ ትሕቲ ቁፅፅሮም ይእትውዎ እሞ ሓደ ሓደ ጌጋ የብሉን ይፈታሕ ይብሉ፣ ገለገለ ድማ እዚ ኩሉ ነገር ዝተፈጠረ ብሰንኩ ስለዝኾነ ናብ ቤት ማእሰርቲ ክኣቱ ኣለዎ ይብሉ። እንተኾነ ግን ንዕኡ ዝኸውን ቤት ማእሰርቲ ስለዘየለ ኣብ ገዝኡ እግሩ ብመቆፃፀሪ ተኣሲሩ ካብ ገዛ ከይወፅእ ተገበረ። መዓልታት ዋላ እንተተቆፀረ ብቴሌቪዥን ብዛዕባ ኩዲ ጥራሕ ዜና ይስረብ ነበረ። ሓደ ሓደ ከም ልብወለድ ዝተፃሕፉ መፅሓፍቲ ሒዞም ናብ ገዝኡ ብምምፃእ ይህብዎ። ሰባት ብኡ ይላገፁ ብምንባሮም ግን ኣመና ይሓርቕ ነበረ። ኣብ መወዳእትኡ ድማ ነቲ ዘጋጥሞ ዘሎ ፀገም ንቤተሰቡ የካፍሎም። ኣቦኡ ድማ ንበደልካ ብበደል ክትምልስ ኢኻ ኣይትጨነቕ ብምባል ናብ ሓደ ክላስ ሒዝዎ ይኸይድ እሞ ቅድሚ ሕጂ ዘዳለዎ ማፅዋር ይዕድቆ። ኣቦኡ ሓደ መዓልቲ እዚ ጋጢሙ ዘሎ ነገር ከም ዝመፅእ ተረዲኡ ብምባሩ ተዳሊሉ ፀኒሑ። በዚ ድማ ብዓቆኑ ንዝተሰርሑ ኣፅዋራትን ዕጥቅን ይህቦ። ኩዲ በዚ ነገር ብዙሕ ኮንፊደንስ ይስምዖ። ንምሸቱ ድማ ንሱ ንዕሩኽቱን ይእከብ እሞ ሓደ ነገር ክገብሩ ከም ዘለዎም ይዘራረቡ። እቲ ናይ መጀመርያ ዘቐመጥዎ ሓሳብ ድማ ናይታ ከተማ ቀንዲ ናይ ኤሌክትሪክ መከፋፈሊ ከቃፅልዎ ነበረ። በዚ ሓሳብ ኩሎም ተሰማዑ። ቀፂሎም ፕላን ኣውፂኦም ናብቲ ናይ ኤሌክትሪክ ቦታ ኸዱ። ስርሖም ምስ ወድኡ ድማ ናይቲ ከተማ መብራህቲ ጠፍአ። እቲ ናይታ ከተማ ናይ ድሕነት ካሜራ መቆፃፀሪ ግን ብጀነሬተር ይሰርሕ ነበረ። ግን ኣብቲ ውሽጢ ከተማ ልጅ ስለዘይነበረ እቶም ካሜራታት ይሰርሑ ይነበሩን። በዓል ኩዲ በቲ ካሜራ ናይ ባምቡላ ኸርእዎም ጀመሩ። እቶም ሓለውቲ ድማ ኩሉ ነገር ተሓዋዊስዎም ይስንብዱ። ለይቲ ናብ ገዛ ምስ ተመለሱ ናይ ሎሚ ፕላኖም ብዓወት ስለዝፈፀሙ ናይ ሓጎስ ብሓንሳብ ይፃወቱ ነበሩ። ሃንደበት ግን ብደገ ከቢድ ድምፂ ተሰምዐ። ጸላእቶም ንገዛ በዓል ኩዲ ከፈራርሱ ጀመሩ። ኣቦ ኩዲ ኣብ ሓደጋ ግዜ ክኸውን ኢሉ ዘዳለዎ ኣንደር ይኸፍተሎም እሞ ኩሎም በብሓደ ናብ ትሕቡእ ገዛ ኣተዉ። ኩዲ ግን እታ ማዕፆ ንእሽተይ ስለዝነበረት ክኣቱ ይከኣለን። ላራ ድማ እዚ ኩሉ ነገር ምስኡ ክትሕልፍ ፀኒሓ ኣብ ሕጂ በፂሓ ከምዘይትፍለዮ ነገረቶ። በዚ ድማ ክልቲኦም ተተሓሒዞም ብድሕሪት ብምውፃእ ካብ ጸላእቶም ሃደሙ። ነፅባሃይቲ ንጎ እቲ ኣብ ሮቦት ዝኣተወ ፖሊስ ንኩዲ ክቆትሎ እንዳኸደ ከሎ ኣደ ኩዲ ነስተዓፂባ ብመኪና ተጋጭዎሞ ንወዳ ተድሕኖ። ቀፂላ ካብቲ ከባቢ ንኽሃድም ነጊራቱ ኸደት። ግን ኩዲ ኣብቲ ከባቢ ዝነበሩ ገዛታት ተዓፂዮም ብምባሮም ናበይ ከም ዘብል ጠፍኦ። ሓደ ዓብ ሰብኣይ ግን ንኩዲ ኣብ ገዝኡ ከፅልልን ክሕባእ ከም ዝኽእል ይነግሮ። ኩዲ ድማ ብዝተሓበሩ መሰረት ናብቲ ናይቲ ሰብኣይ ገዛ ምስ ኣተወ እቲ ሰብኣይ ንኩዲ ኢሉ ናብ ዘዳለዎ መፃወዳይ ይእትዎሞ ይዓፅዎ። ቀፂሉ ኣብ ውሽጢ ዲኤንኤ ናትካ ናይ ሞንስተር ዘርኢ ስለ ዘሎ ዓይኒ ከውፂና ክንሸጦ ኢና ብምባል ዓይኑ ከውፅዎ ናብኡ ክፅጉዑ ዝረኣየ ኩዲ ብሕርቃን ነቲ ተተሓሒዙሉ ዝነበረ ሓፂን ሰባቢሩ ካብ መፃወዲኦም ክወፅእ ከኣለ። ካብቲ ገዛ ምስ ወፀ ሓንቲ ሰበይቲ ብማንቲክ ፍላፃ ወርዊራ ንስክላ ትስሕቶ። ሕጂ ድማ ብዙሓት ሰባት ክቐትልዎ ይደልዩ ኣለዉ። እቲ ሮቦት ዝተኸደነ ፖሊስ ናብኡ ምስ ተፀግዐ ኩዲ ብእግሩ ሒዙ ኣብ መሬት ኣፍረጦ። ቀፂሉ ኩዲ ብሕርቃን ኣብቲ ፅርግያ እንዳጎተተ ኣነ ካባኹም ዝፍለየሉ ብፊዚካል ጥራሕ እዩ፣ ሕጂ ግን ኩሉ ሰብ ኣባይ ይጭክና ኣሎ ብምባል ይሃርሞ። እቲ ሰብ ንኩዲ ይቕሬታ ግበረለይሉ እንዳለመነ ካብ ድሕሪ ሕጂ ኸማን መሳኺ ክሰርሕ ዝደሊ ምስ በሎ ኩዲ ይቕረይሉ ይገድፎ። እቲ ሰብ ግን ብሪሞት ኮንትሮል ነታ ድሮን ኣምፂኡ ብገመድ ይሓንቆ። ቀፂሉ ብሰንሰለት ኣሲሩ ብሓይሊ እንዳቐጥቀጦ ካባይ ንላዕሊ ክትከውን ኣይትኽእልኒ ኢኻ ብምባል ፖላይስ ይፅውዕ።
ኣብቲ ግዜቲ እቲ ንእሽተይ ዓርኪ በዓል ፊኒክስ ይመጽእ እሞ ምስቲ ሰብ ክዘራረብ ይጅምር። ነቲ ፖሊስ ብሓሳብ ምናብ ይወስዶ እሞ እቲ መንግስቲ ኣብ ዝለለ ሰላማዊ ህዝቢ ሕማቕ ነገር ስለ ዝሓሰበ ንዓኻ ከም ሰራሕተኛ ብምቕጻር ይጥቀመልካ ኣሎ። ንትሰርሖ ሕማቕ ነገር ጽቡቕ ከም ትሰርሕ ዘለኻ እንዳገበሩን ብሓሶት እንዳበራትዑን ኣብ ዝለዕሊ ሰላማዊ ህዝቢ ሕማቕ ነገር ይገብርለዉ። ሕጂ ድማ ነዚ ኩሉ ነገር ከተገናዝበለካ ብምባል ይመኽሮ። ቀፂሉ እቲ ቆልዓ ናይቲ መንግስቲ ምስጢር ስለዝነገሮ እቲ መንግስቲ ይጥቀመሉ ከም ዘሎ ስለዝተረድአ ብዝገብሮ ዘሎ ነገር ሓፂኑ ንኩዲ መእሰር ሓዲጉ ገዲፍዎም ከደ። ሕጂ ድማ ምቅዋሞም ጽቡቕ ዝኸይድ ይመስል። ምክንያቱ እቲ ንዖም ጠጠው ከብሎም ዝኽእል ዝነበረ ዝዓበየ ሓይሊ ብሓሳብ ምስኦም ተሰማሚዑሎ። ናይ ዓርኮም ደም ንኸንትኾም ከልቢ ፈሲሱ ክተርፍ የብሉን ኢሎም እንዳተዘራረቡ ከለዉ እንዳርኣና ድማ ትዕዝብትና ንውድእ። ኣብዚ ፊልም ንምሃሮ ነገር እንተሃልዩ ምስ ሰባት ኣብ ትሰርሓሉ ግዜ እቲ ስራሕ ንዓኻ ወላ እንተዘይጎዳእካ ንሰባት ዝጎድእ ዘይምዃኑ እውን ርግፀኛ ክትከውን ኣለካ ዝብል መልእኽቲ ዝሓዘት ፊልም እያ። ክትፈትዋ ተስፋ ይገብር። ንዘለኩም ሓሳብ ይኹን ርእይቶ ኣብ ኮመንት ኣቐምጡልና። እቶም ሓደሽቲ ተኸታተልትና ሰብስክራይብ ግበሩ፣ ላይክ ዘይገበርኩም ድማ ላይክ ግበሩ እንዳበልኩ ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰሰናዩ ንዓኹም።